ዝኸውን ነገር ደልና ስለዝመጻና ነመስግነካ ኣለና እግዚአብሔር አቦ ለሞን እግዚአብሔር አቦይ ክትምዕደና ክትምህረና እግዚአብሔር ክትጽናናዓና እግዚአብሔር አቦይ ከተበርታዓና እግዚአብሔር አቦ ለሞን መንፈስካ አማኸልና ስለዘለኻ ነመስግነካ እግዚአብሔር አቦይ ንዓውን ክትረዳአን እግዚአብሔር አቦይ አቦ እነሆ እግዚአብሔር አቦይ ናሕዋተይ ድማ እግዚአብሔር በኩሉ ነገር ክትድግፎም እግዚአብሔር አቦይ አዛና ዘበለ ክትከፍት እግዚአብሔር አቦ እነሆ እዝናኻ ከፍት እስኻ ድማ እግዚአብሔር አቦይ አይ አቤኻን ወይካ አይ ተሓርሓርኩን ከም ዝበለቅ ባሪያኻ እግዚአብሔር አቦይ እግዚአብሔር ነው ወከፍና አዛና ልብናን እግዚአብሔር ብሽም ኢየሱስ ከፈት እግዚአብሔር ናአኻን መንፈስ ቅዱስን እግዚአብሔር ነዝጉባኤ አሊፍና ነበካለና in Jesus name amen ኢየሱስ ጎይታዬ ሃሌሉያ ለማ አንቺ ቆርብ ወህድ ሐዲልና ለና መስኒ እግዚአብሔር ሃሌሉያ አብዩ እግዚአብሔር ይመስገን እግዚአብሔር በብዙሕ ቁጥሪ አይገልገልኒ እግዚአብሔር ይመስገን ነውሃት ንብዛሕ ጥራሕ ንሱ አማኸልና አንተልዩ እሱ እሁል እግዚአብሔር መሳኻተልዩ እንታይ እሁል እግዚአብሔር ይመስገን አምላክ ይመስገን لما أنتي زمت أخوة قال كرم حجي جميرة يعني ره part 1 مالتي ذكرات اللي هم مالته part 1 إلى مهيراني ره لو مخاء تها part 2 كرم الله أنا مالتي جاء بير مسكن أبز حلفة تعرس أنت أتبل نيرة قبل بخس أنت هلو زبل أرستي تماهرنا جن أفرق قديفنا يو لما أنت خاك جاء بير كردنا يو الجيمنا أنت هنقبلنا كن هنسينا እግዚአብሔር መስገን አማቴዎስ ሐሙሽተ ሸሞንተ ከምዝራአናዮ ጽሩያት ልቢሉ ንአምላክ ክርኢ ወይሞ ብፁዓን እዮም እቺ እዚ ነገር እዚ ምስራአና እግዚአብሔር ብዛዕባ ልቢ እንታይ ይብል ንሕና ኸዓ ብዛዕባ ልብና ወይ ከዓ ብዓስጋው ልብናኸ እናነጻጸርኩ ብዛዕባ ልቢ ዝኾነ ንእሽተይ ሓበሬታ ሂበ ነይረ ብድሕሪኡ ኸዓ بزعبا أتي نصه ويكا أنا زبل حساب ويكا بزعبات لبي تمثال نزل لوم كلتي منفسه ولبنان سجاو لبنان تمثال نجر كم زلوا لبي عوشتو زعقور عوشتو كحب دخل كم زخنة لك سجاو لبناها هم وهاني عوشتو أنا معقار كلت ويكا نيتشر كم زلوا رينا كلتي لبخاني منشي نايهوت مهانم كا رينا مالتي زي أبير مسكن لو مغا كنقصينا እግዚአብሔር መስገን እግዚአብሔር ኮሚሉ ካባኹም ዝደልዮ ወላ ሓደ ነገር የብለኝ ይሉ እንታይ ይሉ ግን ወደ ልብኻ ሃበኒ እግዚአብሔር መስገን ወደ ልብኻ ሃበኒ አምሳሌ 13:6 ማለት እዩ ሃሌሉያ ስለዚህ ብዛዕባ ጽሬት ልቢ ወይካ ቅንዕና ሪኢና هجي ناي حدا سب قنعنا ويكا حدا سب قنعو كنبلو انخل بهارياسي انتايو ويكا ناي حدا قنعنا الله زبال سبسي ناتو مسفر بهارياسي انتايو زبل ارستي ابو صقيتن الشيء كزاربه مخنياتو እግዚአብሔር ابز مدرزي مسكون عسب طرحيو زسرح قال እግዚአብሔር كزارب كله مزمور 79 من زفان كايلو منغستن مسرت زفان كايلو صدقن قنعናን ይሉ እጂ ናይ እግዚአብሔር መሰረት ናይ እግዚአብሔር መንግስቲ ኩሉ እንታይልዎ መሰረቱ አብ ጽድቅን አብ ቅንዕናን ዝተወከለ እዩ ማለት እዩ ጽድቅን ቅንዕናን እንተልኳዩ እግዚአብሔር መሳኻ ኮይኑ ድሰርሕ ስለዚህ አብ ዳዊት 24:3-4 ከም ዝብሎ እንታይሉ ሓደ ሕቶ ይሓቲቱ ናብከረን እግዚአብሔር ዝድይብ መንዩ አብቲ ቅዱስ ቦቱ ኸአ ዝቀውምሲ መንይሉ አብ መዝሙር 15 ቀደስም ከአንታይሉ አብ ድኳንካ ዝሐድር መንዩ አብቲ ከረን ቅድስና ዝነብር ከአ መንዩ ኢሉ ይሐትታሉ ማለት እዩ ስለዚህ አብዚ ዝዛረቦ ዘሎ ብዛዕባ ከረን ክዛረብ ከሎ እግዚአብሔር ብዛዕባቲ መቅደስ እግዚአብሔር ወይ ካብ ብዛዕባ ናይ እግዚአብሔር ከረን ክዛረብ ከሎ ብዛዕባ ሓደ ጎቦ ኣይኮነን ዝዛረብ ዘሎ ማለት እዩ እቲ እግዚአብሔር ዝርከበሉ ቦታ እቲ ናይ እግዚአብሔር ዝግለጸሉ ቦታ ማለት እዩ እስራኤላውያን ቀደም ከም ዝሓለፈ ዝማሐርኩኩም ኣብ ከረን እግዚአብሔር ወይ ካ እግዚአብሔር ኣብ ከረን ከም ተገለጸሉ
ኣብ ከረን ቅድስና ከም ዝግለጽ ኣብ ናይ እግዚኣብሔር ከረን ከም ዝግለጽ ንሙሴ ዝተፈላለዩ ናይ ኣምላኽ ሰባት ንሪኦም ማለት እግዚኣብሔር መስከን ሕጂ ኣብዚ እንታይ እዩ ነዚ ነገር እዚ ምስ ተዛረበ እንታይ ኣምፂኡ ሓሳብ እቲ መጀመርያ ዝበለ እንታይ እዩ ንጹህ ዝእዳው ንጹህ ዝልቡ ነፍሱ ናብ ከንቱ ዘይልዕል ብጥበራ ከዓ ዘይምሕል ኢልዎ ኣብቲ ናይ 15 ካ እንታይ ኢሉ ካብ ጥቕሲ 2:3 ካ እንታይ ኢሉ እቲ ብቕንዕና ዝመላለስ ጽድቂ ዝገብርን ብልቡ ከዓ ሓቂ ዝዛረብ ብልሳኑ ዘይሓሚ ንመሓዙ ከዓ ገለ ክፋእ ዘይገብሮ ንብጻዩ ከዓ ዘይጸርፎ ነቲ ጽዩፍ ኮይኑ ዝረአዮ ከዓ ነቲ ጽዩፍ ንዑቕ ኮይኑ ዝረአዮ ንፈራት እግዚኣብሔር ካ እንታይ እዩ ዘኽብሮም ዝጎድኦካ እንተኾነ ካ ኢሉ ዝመሓለሉ ዘይጠልም እግዚአብሔር ይመስገን እግዚአብሔር ብዛዕባ ቅኑዕ ሰብ ክዛረብ ከሎ እንታይ እዩ ዝብል ዘሎ ቅኑዕ ሰብ ኩሉ ዝገብሮ ነገር ኣብ ቅድሚ እግዚአብሔር እዩ ዝገብሮ ማለት እዩ ኣገልግሎት ይኹን ብርታዕ ይኹን ጽድቁ ይኹን ድኻሙ ዘበለ ሁሉ ኣብ ቅድሚ እግዚአብሔር እዩ ዘቐምጦ ማለት እዩ ቅኑዕ ሰብ እንታይ እዮም ኣብ ቅድሚ ሰብን ኣብ ቅድሚ ኣምላኽን ሓደ እዮም ቅኑዓት ሰብ የለን ኢሎም እንታይ ያገብሩን እዮም ኣይብዱልን እዮም ኩሉ ግዜ ኣብ ሰብ ኣብ ዘይብሉ ኣምላኽ ኣሎ ኢሎም እዮም ዝሓስቡ ወይ ከዓ ምስ ኣምላኽ እዩ ቀደም ኣብ ኤርትራ ኣብ ቅድሚ ኣምላኽ ኢሉ ዝመሓለ ሰብ ዝስጴንጤ ኢኻ ትብሎ ሓያል ማሕላይ ኣብ ቅድሚ ኣምላኽ ማለት እግዚአብሔር ዝርኤኒ እግዚአብሔር ኣሎ ክሕስወካ ኣይክእልን ማለት እግዚአብሔር ይመስገን ኩሉ ግዜ ኣብ ቅድሚ ህላውነት ናይ እግዚአብሔር እዩ ዝመላለስ እግዚአብሔር ይመስገን ሎሚ ኣብ ቅድሚ እግዚአብሔር ዝመላለስ ሰብ ኣዝዩ ውሕድ ሰብ እዩ ኣብ ዘመንና ብፍላይ ካብ ቅድሚ እግዚአብሔር ምምላስ ኣብ ቅድሚ ሰብ ምምላስ ይዘፍርሑ ሰብ ማለት እዩ ስለዚህ እዚኦም ንጹሃት ልቢ ዝብሎም ዘሎ ወይ ከዓ ቅኑዓት ዝብሎም ዘሎ ኩሉ ግዜ ነገሮም ኣብ ቅድሚ እግዚአብሔር እዮም ዘምጽኡ ቅኑዓት ሰብ ኣብ ህይወቶም ዘጋጠሞም ኩሉ ነገር ወይ ከዓ ኣብ ህይወቶም ዘጋጠሙ ዕድላት ካብ ዝተፈላለየ ካብ ግዜ ክኸውን ይኽእል ካብ ሰብ ክኸውን ይኽእል ካብ መንግስቲ ክኸውን ይኽእል ነዚ ዝረኸብዎ ዕድላት ኣብ ቅድሚ እግዚአብሔር እዮም ዘቕርብዎ ኣብ ቅድሚ እግዚአብሔር መፅኦም እዮም ዝመዝንዎ ማለት እዩ ሽዑ እዮም ከዓ ነቲ ዝረኸብዎ ኣጋጣሚ ግዜ ቦታ እንታይ ገብርዎ ይጥቀምሉ ንኹሉ ዝተዋሃቦም መጎናጸፊያ ኣይቅበልዎን እዮም ኣብ ቅድሚ እግዚአብሔር ኣምፅኦም ወይ ከዓ ኣብ ቅድሚ ቃል እግዚአብሔር ኣምፅኦም ይመዝንዎ እግዚአብሔር ይመስገን ኣብነታት ክንርኢና እግዚአብሔር ይመስገን ኣብ ዘፍጥረት 39:11 ክሳብ 12 እንድሕር ርኢናዮ ብዛዕባ ናይ ዮሴፍ ታሪክ ኩልና ንፈልጦ ኢና ዮሴፍ እግዚአብሔር ዝፈርሕ ወይ ከዓ ሕልሚ ዘለዎ ኣብ ቅድሚ እግዚአብሔር ዓብዕዮ ዘለዎ ሕልሚ ወይ ራእይ ዘለዎ ሰብ ግን ኣዝዩ ቅኑዕ ሰብ ነይሩ ኩሉ ግዜ ቅኑዓት ምስ ዘሎ መንግስቲ ወይ ከዓ ምስ ናይ ጸልማት መንግስቲ ኩሉ ሻዕ ኣለርጂዮም ኣይሰማሙዑን እዮም ስለዚህ ዳንኤል ሓደ ግዜ ኣብ ግብጽ ምስ ከደ እንታይ ገይሩ ኣብ ፖቲፋር እንታይ ገይሩ እቲ ሰብኣይ ኣብቲ ቤት እንታይ ገይርዎ ሸይምዎ እዩ ኣብ ኩሉ ነገሩ ንዮሴፍ እንታይ ገይሩ ሸይምዎ ንዮሴፍ ዘሸሞ ነገር ሓንቲ ነገር ጥራሕ ነይራ እሳ ኸኣኒ ሰበይቱ ማለት እዩ እግዚአብሔር ንኣዳም ኣብዚ ኩሉ ነገር ፍጥረት ግዛእ ኢሉ ክእዝዘሎ ካ ስልጣን ክህቦ ከሎ ሓንቲ ነገር ግን እንታይ ኢልዎ ካብዚኣ ምስ ትበልዕ ኢልዎ ክትመውት ኢኻ ኢልዎ ደሴም ዮሴፍ ኩሉ ነገር ተዋሂብዎ እዩ ሓንቲ ነገር ተረፈቶ ሰበይቲ እቲ ዋና ቤት ማለት እዩ ኣዳም እቲ ሓንቲ ነገር ተረፈቶ ንዓ ተጠቂሙ ጠፊኡ ዮሴፍ ግን እንታይ ይብል ኣብቲ ቃል እግዚአብሔር ክዛረብ ከሎ እንታይ ይብል ኣብቲ ጥቕሲ 39:11 እንታይ ይብል ዕዮ ክገብር ናብቲ ቤት ምስ ኣተወ ኢሉ ኣብቲ ቤት ኢሉ ማንም ኣይነበረን ይብል ቃል ኣምላኽ ማለት እዩ ስለዚ ኣኻታ ሰበይቲ መጽያ ብኽዳኑ ኣጥቢቓ ሓዘቶ ምሳይ ከዓ ደቅስ በለቶ ናይ ዮሴፍ ዝገርመኒ
ገሊኡ ሰባት ክዳን ተኸዲኑ ብጣዕሚ የጸብቀሉ ዮሴፍ ግን ክዳኑ በቃ መጸበቁ ዘይኮነስ መሕነቂ እዩ በቃ ኣብቲ ታሪኹ ማለት እግዚአብሔር ይመስገን ስለዚ ዮሴፍ እንታይ ገይሩ ነቲ ነገር ክገብሮ ኣዝዩ ምቹእ ቦታ እዩ ነቲ ነገር ክገብሮ እቲ ሰብኣይ ሂዎ ዘሎ ስልጣን እሳ ጥራሕ ተሪፋቶ ንሳ እንድሕር ገይሩዎ ኣብ ቤት ቦጢፋር ኩሉ ነገር ኣብ ትሕቲ ቁፅፅር እዩ ኣብ ትሕቲ ግዛኣቱ እዩ ማለት እዩ ግን እግዚአብሔር ዮሴፍ እንታይ ገይሩ ነቲ ዘውሃቦ ዕድል ኣብ ቅድሚ እግዚአብሔር ኣምፂዎ እዚ ነገር እዚ ኣብ ቅድሚ እግዚአብሔር በደል እዩ ከምቲ ዳዊት ዝበሎ ኣነ ንዓኻ ጥራሕ በደልኩ ንሰብኣይ ኣድዩ ንዓ ዝበደላ ዘይኮነ ዝርዩ ዝረኣየ ኣነ ንእግዚአብሔር ክብድሎ ኣይደልን እዩ እግዚአብሔር ይመስገን ሓደ ግዜ ዕድላት ትወሃብ ያ ከምዚ ዓይነት ዕድል ኣብ ገለ ነገር ይሾመካ እዩ ግን ነቲ እግዚአብሔር ዝሓሰበልካ ክትዋድሮ ከለኻ ካብኡ ትረፈካ እዩ ዮሴፍ ነዚ ነገር ገይርዎ ተዝኸውን ኣብታ ቤት ንጉስ ምኾነ ኣብ ግብጽ ግን ኣይምነገሰን እግዚአብሔር ይመስገን ብዛዕባ ዮሴፍ እንድሕር ቀፂልና ጽኒዕናዮ ኣብ መጨረሻ ኣብቲ እግዚአብሔር ዝረኣዩ ራእይ ከም ዝበፀ እግዚአብሔር ካንታ ኢሉ ንሙሴ እባ ንዮሴፍ እግዚአብሔር ግና ኢሉ ምስ ዮሴፍ ነበረ ኢሉ ረእይዎ ኣሕዋቱ ኩሎም ጠሊሞም እዮም ዮሴፍ ኢሉ እግዚአብሔር ግና ኢሉ እዛ ግና ትብል ቃል ኩሉ ዚ ሓደ መጽሐፍ ቅዱስ ውዕላት ቃላት ዓሰርተ ግና ብጣዕሚ ደስ ብላኒ እግዚአብሔር ግና ኢሉ ምስ ዮሴፍ ነበረ ኢሉ ኣብቲ ቁጥሪ 12 ማለት እዩ ኣብ ቅድሚ እግዚአብሔር ካንታይ ምሕረት ረኸበ ኢሉ ኣብቲ ቤት ማእሰርቲ ከዓ እንታይ ገይሩ እቲ ሓለቃና እስራት ሞገስ ረኺቡ እግዚአብሔር ይመስገን ስለዚ ቅኑዓት ሰባት ዝረኽብዎ ኣጋጣሚ ተጠቂሞም እንታይ እዮም ዝገብሩ ንእግዚአብሔር ኣይበድሉን እዮም ንሰባት ከዓ ኣይበድሉን እዮም ደሴም ከዓ እንድሕሪናዮ ናይ ዳዊት ከዓ እንድሕሪናዮ ዳዊት እቲ ከም ልበይ ዝበሎ እግዚአብሔር ኣብ ህይወቱ ብዙሕ ነገር ጉለታት ነይርዎ እዩ ግን እግዚአብሔር ከም ልበይ ክብሎ ከሎ ንዳዊት ኩሉ ህይወቱ እንታይ ዝገብር ነይሩ ኣዝዩ ንእግዚአብሔር ዝቀረበ ኩሉ ግዜ ንእግዚአብሔር በቃ ኣነ ንዓኻ ጥራሕ በደልኩ ኢሉ ኣብ ቅድሚ እግዚአብሔር ዝምለስ ሰብ እዩ ስለዚ እንታይ እዮም ዝገብሩ ቅኑዓት ሰባት ንዝረኸቡ ኣጋጣሚ ኣይጥቀሙሉን እዮም ንዝረኸቡ ኣጋጣሚታት ኣብ ቅድሚ እግዚአብሔር ዘምጽዎ ኣብዚ ቀዳማይ ሳሙኤል ኢሳያ 4:4 ክንሪኦ ከለና ንዳዊት ምስኡ ዝነበሩ ሰባት እንታይ የሚለሞ ንሳኦል ኣብታ በዓቲ ምስረኸቦ እንታይ ኢሎሞ ከምዚ ናይ ሕጂ ንዛረቦ እቲ ነቢያት ተነበዩልካሲ ሎማ አንተ ያ ማዓልቲ ኢሎሞ እቲ ነቢያት ተነበዩልካ ከምዚ ክትከውን ኢኻ ዝበሉካሲ ሎማ አንተ ከም ኢሎሞ እግዚአብሔር ሲሉ ንጸላእይኻሲ ኣብ ኢድካ ኣሕሊፉ ክበካየ ዝበላ ማዓልቲ ሲያ ሎሚ እሞ ጽቡቕ እትኮይኑ ተራእየካ እንታይ ኢሎሞ ግበሮ ኢሎሞ እግዚአብሔር ይመስገን ዳዊት ግን እንታይ ኢሉ በተዝረኸቡ ኣጋጣሚ ዋላ እኳ ነፍሱ ከቀትላ እናደረየ ከሎ እንታይ ገይሩ ኣነ ኣብ ቅቡእ እግዚአብሔር ኢደይ ኣይልዕልን ኢሉ ዳዊት ዶ ክነግስ ግቦ ነይሩ ኣብቲ ቦታ እወ ሳኦል ነጊሱሎ ዳዊት ዶ ከተማ ኣብቲ ቤተ መንግስቲ ቅመጥ ነይሩ እወ ግን ሳኦል ኣብ በረኻ እዩ ነይሩ ምስ ረኸቦ ግን እንታይ ኢሉ ኣነ ኢሉ ንቅቡእ እግዚአብሔር ኢደይ ኣይልዕልን ኢሉ ንእሽተይ ጫፍ ናይ ክዳኑ ጨሪም ይብለና ልቡ ተወግአ ኣዝዩ ተጣዒሱ ምግባሩን እግዚአብሔር ይመስገን ስለዚ ከምዚኦም ቁኑዓት ሰባት ሓረትኻ ምዃኖም እናፈለጡ ከም ስደተኛ ይቀበሉኻ ምናልባት ጽባሕ ንግሆ እግዚአብሔር ክፈልጡ ክእሉ እዮም ጽቡቕ እግዚአብሔር ይመስገን ከምኡ ናይ እግዚአብሔር ቁኑዕ ሰብ ከምኡ ንጹህ ዝልቡ ከምኡ ኩሉ ግዜ ኣብ ህይወቱ ኣጀንዳ ናይ እግዚአብሔር እዩ ዝመላለስ ነተኸፉእ ሰቡን ግዜ እግዚአብሔር ናይ ምሕረት ግዜ ሂብዎ ክድሕን እዩ ክምለስ እዩ ዝብላ ተሓሳባዮም ዘለዎ እምበር ገና እዚ ሰብ እዚ ከምዚ ተንኮለኛ እዩ ዝሓሳብ ኣለዎ እሞ ኣይብሉን እዮም እግዚአብሔር ይመስገን እግዚአብሔር ቃል እግዚአብሔር ክዛረብ ከሎ እንታይ ኢሉ ኣብ ምሳሌ 3:32 እግዚአብሔር ነቲ ቄናን ኢሉ ይፍንፍኖ ሚስጥሩ ግና ኢሉ ምስቶም ቅኑዓት ልቢ
እግዚአብሔር ምስቶም ቁኑዓት ልቢዩ ኣብ ግዜ ጸገሞም የናግፎም ኣብ ግዜ አገልግሎቶም ይድግፎም ኣብ ግዜ ድኻሞም የበርትዖም እግዚአብሔር ንቁኑዓት ሰባት እንታይ እዩ ኣይገድፎምን እዩ ጽሩያት ልብና አምላክ ርኢ ወይም ክበሃል ከሎ ኣብ ህይወቶም ኣብ አገልግሎቶም ኣብ ድኻሞም ኣብ ብርታዕምሲ ኢድ እግዚአብሔር ኣብኦም ትረአ ማለት እዩ እግዚአብሔር ይመስገን ካልኣይ ከዓ ሳልሳይ ኣብነት ከዓ ናይ ዳንኤል ክነምጽና ዳንኤል ኣብ ምዕራፍ 6 ካብ ቁጥሪ 21 ክሳብ 22 ዘሎ ሓሳብ ዳንኤል ንፈልጦና ኣብ ባቢሎን ተማሪኾም ምስከዱ ንዳንኤል ተብተንኮል ምስ ሓሰቡሉ ኣብ ቅድሚት ንጉስ ከዓ ዘውጽኦ ሕጊ ጥሒሱ ስለዝተረኸበ ኣብ ጉድጓድ ኣናብስ መሰእተዎ ሕጂ እንታይ ይብል ቃል እግዚአብሔር ብልክ ዳንኤል ኣብ ጉድጓድ ኣናብስ መስኣተወ እቲ ንጉስ ደስ ከም ዘይበሎ ዳንኤል ከም ዘፍቅሮ ከም ዝነበረ ይዛረብ እዩ ሕጂ ግን ንጽባሕይቱ እቲ ንጉስ ኣብቲ ጉድጓድ ናይ ዳንኤል ምስ መጸ ዳንኤል ይጸዊዑ ማለት እግዚአብሔር መስገን ግን እንታይ ኢሉ ዳንኤል ዘቐመጦ ኣብ ነጥብታት ዳንኤል በብዙሕ ነገር ዘቐመጦ ኣብ ቅድሚ እግዚአብሔር ነይርዎ እዩ ህይወቱ ኣዝዩ ብሉጽ ህይወት ነይርዎ ኩሉ ግዜ ናይ ጸሎት ግዜ ኣለዎ ኩሉ ግዜ ዝጸውም ሰብ እዩ ናይ እምነት ሰብ እዩ ዳንኤል በእምነቱ ኣፍ ኣናብስ ዝዓጽኦ ሰብ እዩ ዳንኤል ምስጢራት ዝመግላጽ ክእለት ዘለዎ ሰብ እዩ ዳንኤል ጥበብ እግዚአብሔር ዝመልኦ ሰብ እዩ ዳንኤል ብሉጽ መንፈስ ዘለዎ ሰብ እዩ ሕልሙን መፍትሑን ዝነግር ሰብ እዩ ግን እንታይ ኢሉ ኣብ ቅድሚ እቲ ንጉስ እንታይ ኢሉ ኦ ንጉስ ዘለዓለም ሕያው ኩን ኢልዎ ንጉስ ኢልዎ ኣብ ቅድሚኡ ኢሉ ንጹህ ኮይነ ስለተረኸብኩ ኣብ ቅድሜኻ ከዓ እዩ ክፉእ ኣይገበርኩን እግዚአብሔር መልአኹ ልኢኹ ኣፍ ኣናብስ ዓጸው ኢሉ ተረዲሁን እንታይ እዩ እግዚአብሔር እንታይ ኢሉ ንጽናይ ቅንዕናይ ኣብ ቅድሚ እግዚአብሔር ሲ ንጹህ ቁኑዕ ኮይነ ተረኺበ ኢሉ እምበር ጸላየ ኮይነ ተረኺበ ኣይበለን ብዙሕ ነገር ዝሰርዖ ነገር ኣለዎ ዳንኤል ግን እንታይ ኢሉ ኣብ ቅድሚኡ ኣብ ቅድሜኻን ንጹህ ኮይነ ተረኺበ ኢሉ እግዚአብሔር ይመስገን ስለዚ እግዚአብሔር ኣብ ህይወትካ ክሰርሕ እንድሕር ኮይኑ ቅንዕና ክትፈቱ ኣለካ ኣታሰብ ኢሉ ሰናይ ዘበለ ኣፍለጠ ቀባባ ገር ይምህረና ነይሩ እግዚአብሔር ካባኻ ዝደልዮስ ኢሉ ቅንዕና ክትገብር ምሕረት ክትፈቱ ምስ ኣምላኹን ብትሕትና ክትማለስ ዘይኮይኑስ ካባኻ ዝደልዮስ እንታይ ኢሉ እግዚአብሔር ይመስገን ስለዚ እግዚአብሔር ምስቁን ዓሰብ ጥራሕ ይዘገልግል ናይ እግዚአብሔር መንግስቲ ብጽድቅን ብቅንዕናን እተመርኮሰ እዩ ሓደ ግዜ እንገብሮ ጾም እንታይ እዩ እግዚአብሔር ነቲ ምንጩ ይፈልጦ እዩ ሓደ ግዜ እንገብሮ ጽድቂ ምንጩ ይፈልጦ እዩ ስለዚ እንታይ ኢሉ ቁኑዓት ልብ ዝብል ሓደ ግዜ ሲ እቲ ጸድቃ ምርካብካሲ ነቲ ጣሃዋ ዘሎስ ክትኩንን ይኸውን ሓደ ግዜ ሓደ ግዜ ንስኻ ኣብ ጸሎት ኩሉ ግዜ ደው ምባልካሲ ነቲ ኣብ ጎንኻ ዘሎ ሓውሲ በቃ መስኡ እናጸርካ ትገብረሉ ኣይኮነን ቁኑዕ ሰብ ንሰማይ አንቃዓይሩ ክጥምቱን ትባዓት የብሉን እቲ እንታይ ገይሩ እቲ ፈሪሳዊ እንታይ ገይሩ ነቲ ጎኑ ይዝርኢ ኣነ ከምዘይኮንኩ እቲ ረሲዕ ካ እንታይ ገይሩ ኣይደፈረን ኩሉ ግዜ ቁኑዓት ሰባት ኣብ ቅድሚ እግዚአብሔርም ጠጠው ዝብሉ ኩሉ ዕይኦም ኩሉ ድኻም ወላ ኃጢአት ክገብሩ ከለው ኣብ ቅድሚ እግዚአብሔርም ዝገብሩ ሎሚ ኃጢአትን ጥበብን ዘይንፈላለሉ ዘመን እዩ እግዚአብሔር ይመስገን እግዚአብሔር ደግፈና ኩሉ እንነገብሮ ነገር ኣብ ቅድሚ እግዚአብሔር ንእግዚአብሔር ሲሉ ኣነ ንዓኻ ጥራሕ በደልኩ ዳዊትኮ ብዙሕ ሰብ በዲሉ ኣብቲ ዝገብሮ ነገር ኣብ ሓዳራኣትዩ ብዙሕ ነገር ገይሩ ግን ክዛረብ ከሎ ኣነ ኢሉ ንዓኻ ጥራሕ በደልኩ ንእግዚአብሔር እንድሕር በዲልካ ንኹሉ ሰብኻ ትበድል ስለዚ እቲ ቀንዲ ኣረስትና እንታይ ይብሉ ኣብ ልብኻ እንታይ ኣሎ እዚ ኣብ ልብኻ እንታይ ኣሎ ዝብል ሓሳብ ዘምጻኾ በቀዳማይ ርኤዮ ነይረ ኣብ ዘጸአት 4:2 እግዚአብሔር ድማ እዛ ኣብ ኢድካ ዘላ እንታይ እያ በሎ ንሱ ከዓ በትሪ በለ ኢሉ ሕጂ ሙሴ ይዛረብ ዘሎ
እግዚአብሔር ንሙሴ ይሓተሎ ስለምንታይ እዩ እግዚአብሔር ንሙሴ ዝሓቶ ዘሎ እንድሕሪና ሙሴ 340 ዕድሚኡ መጀመርታ 40 ዓመት በብርታዩ በኃይሉ ኩሉ ነገር ክገብር ዝደሊ ምእንተ እስራኤላውያን ታይሉ በቃ ኩሉ ዝካለው በቃ በኃይሉ ክገብር ዝደሊ ሰብ ነይሩ እተን 40 ዓመት ከአኒ ኣብ ሚድያን ተሰዲዱ ዝነበረለን እዩ እተን 40 ዓመት ከአ ምስ እግዚአብሔር ኮይኑ ዝዓየለን ግዜ ሕጂ እግዚአብሔር እንታይ ገይርዎ ናብ ፈርዖን ክልእኮ ከሎ እንታ ኣነሲ ካብኡ ሃዲመ መጽ ቀትለንስ ካብኡ ሃዲመ መጽ ሲልዎ ሕጂ ኻስናኡ ሰደን ለኻ ኣይከይድኒ ኢልዎ እግዚአብሔር እንታይ ኢልዎ ኣቢድ ጋስ እንታይ ኣላ ኢልዎ ኣቢድ በትሪ እሱ ኢልዎ ኣነ ምስ በትሪ ይሰደድካ ዘለኹ ምስቲ ዝገጥሞ ዘለኻ መንግስቲ ንሕና ቅልስና ምስ መንግስቲ ጸልማት እዩ ስለዚ ኣብ ቅድሚ መንግስቲ ጸልማት ደው ክትብል ተኾንካ ኣብ ቅድሚ ፈርዖን ደው ክትብል ተኾንካ ኢሉ እዛ በትሪ ይህበካ ዘለኹ እዛ በትሪ ከአቡ ስልጣን አሎ ፓወር አለ ንፈርዖን ሓደ ሰብ ጥራሕ አሸኒፍዎ ብቁጥር እንድሕሪእናዮ ግን ሙሴ ሓደ ሰብ ጥራሕ ነይሩ ኣብታ በትሪ ዝነበረ ህላውነት ናይ እግዚአብሔር ስልጣን ናይ እግዚአብሔር ኃይል ናይ እግዚአብሔር ይግለጽ ከም ዝነበረ ፈርዖን ከይፈተዎ እዩ ንእስራኤላውያን ሰይድዎም እግዚአብሔር መስገን ሎምኻ ኣብ ልብና እንታይ ኢሉ ኣብ ግብረ ሐዋርያት ምዕራፍ 1 ካብ ቁጥር 5 ዘሎ እንታይ ኢሉ ድሕሪ ቁሩብ መዓልታት ኢሉ መንፈስ ቅዱስ ክትጥመቁኹም ኢልዎም ሽዑ እንታይ ኢልዎም ክትጥመቁ ይኹምሞ ነቲ ካባይ ዝሰምዓኹሞ ተስፋ ተጸበዩ ኢሉ ተጸበዩ ኢሉ ካብ ኢየሩሳሌም ንኸይወጹ አዘዞም ኢሉ እግዚአብሔር መስገን ስለዚ ሐዋርያት ምስ ኢየሱስ ክርስቶስ ብዙሕ ጊዜ ተመላሊሶም እዮም ኣብ መጨረሻ እንታይም ገይሮም ኢየሱስ ክርስቶስ ከዓርግ ከሎ ገዲፎም ከም ዝኸደ ንመጀመርያ ጊዜ ሐዋርያት ኣብ ቅድሚ እግዚአብሔር ወይካ ክጾሙ ከሎ ከም ንርአናዮም ግን ሓደ ነገር ይልዎም ድሕሪ ቁሩብ መዓልቲ እንታይ ኢሉ መንፈስ ቅዱስ ክትጥመቁ ኢኹም ኣነ ተዝነገርኩም ተስፋ ኣቦ ክሳዕ ዝመጽእ ግና ኢሉ ካብ ኢየሩሳሌም ከይትወጹ ኣብ ቅድሚኹም ዘሎ መንግስቲ ክትጋጠሙ እንድሕር ኮይንኩም ኢልዎም ኃይል ክትቀበሉ ኣለኩም ኃይል ከይተቀበልኩም ከይትወጹ ኃይል እንድሕር ዘይብልኩም ግና እንታይ ከም ዝገብሩ ኣይኮነን ክትነግሩዎም እንታይ ከም ትገብሩ ተመሊሶም ንሶም ክነግሩኩም እዮም ስለዚ ከይትወጹ ኢልዎም ስለዚ ኣብ ልብኻ ኣብ ልበይ እንታይ ኣሎ መልስኹም መንፈስ ኣምላኽ ወይከዓ መንፈስ ቅዱስ ድዩ ከም እንተ ኮይኑ እግዚአብሔር መስገን እዚ መንፈስ ቅዱስ ኃይል ዘለዎ እዩ እዚ መንፈስ ቅዱስ ጥበብ ዘለዎ እዩ እዚ መንፈስ ቅዱስ ሳዕሪ እዩ ኣብ ዝኸድካዮ ዘበለ ዓወት ክህበካ ዝኽእል ከጎናጽፈካ ዝኽእል አንጻር መንግስታት ኩሉ ከዕውተካ ዝኽእል መንፈስ እዩ እዚ መንፈስ ቅዱስ እንድሕር ዓጢካ ሽዑ ውፃእ እብለካ እንድሕር እዚ ነገር ዘይብልካ ግን ተዘይወፃእ ሕሸካ ማለት እዩ እግዚአብሔር መስገን ኣብ ልብኻ እንታይ ኣሎ ቃል እግዚአብሔር ክዛረብ ከሎ ኣብ ማቴዎስ 6:21 መዝገብካ ኣብ ዘለዎ ኢሉ ኣብኻ ልብኻ ኣሎ ማለት እግዚአብሔር መስገን ኣብቲ መዝገብካ ዘለዎ ኣብኻ ልብኻ ኣሎ ሕጂ ከምቲ በቀዳማይ ዝተማሃርናዮ ልብ ወዲ ሰብ እንታይ እዩ ናይ ምሕባእ ክእለት ኣለዎ ኣብ ውሽጥኻ እንታይ ሓቢኻ ኣይፈልጥን እዩ እንታይ ኢሉ ልብ ኢሉ ካብ ኩሉ ኢሉ ጎራሕን ሕሱምን ማን ከየስተውዕለው ስለዚህ እግዚአብሔር ጥራሕ ይክፍትኖ እግዚአብሔር ጥራሕ ይክምርምሮ ዝኽእል ልብ ማለት እዩ ስለዚህ ኣብ ልብና እንታይ ኣሎ እቲ እንታይ ኢሉ